መፍረ ጨው ሓሊባይ ኣብዛ ዓመት 100,000 ቶን ጨው ከፍሪ መደብ ኣውፂኡ። ኣብ 2016 ምውዳድ መፍረ ጨው ዝጀመረ ሓሊባይ ካብ 64 ሄክታር 20,000 ቶን ኣፍሪ እኳ እንተነበረ፣ በቲ ዝተኻየደሉ መጽናዕቲ ልዕሊ እዚ ከፍሪ ከም ዝኽእል ስለ ዝተረጋገጸ፣ ሎሚ ዓመት 100,000 ቶን ጨው ከፍሪ መደብ ኣውፂኡ ከም ዘሎ ኣካየዲ ስራሕ ናይቲ ትካል ኣቶ ነጋሲ ጎይትኦም ሓቢሮም። ኣብ ኢንዶኔዥያ ክልተ ፓይሎት ኣብ በረራ እንከለዉ ንፍርቂ ሰዓት ደቂሶም። እዞም 153 ተጓዓዝቲ ጽዒኖም በረርኦም ዘካይዱ ዝነበሩ ፓይሎት 28ን 32ን ዝዕድሚኦም ኮይኖም፣ እቲ ወዲ 28 ዓመት ፓይለት በዓልቲ ቤቱ መናቱ ቆልዑ ብምግልጋላን መንበሪ ቤት ብምቕያሩን ድኻም ከም ዝፈጠረሉ ብምግላጽ፣ ኣብ ግዜ በረራ ክድቅስ ከም ዝኸኣለ ተሓቢሮም። ሰላም ሰላም ተኸታተልቲ ሲነማ ሰመረ፣ ኣብ ዘለኹምዎ ሰላም ክትህልው እናተመነና፣ እዋናውን ተኣማንን ሓበሬታ ናብኹም እነብለሉ ትሕዝቶ ከም ዝውን ኣሎ እንሆ ንፈለም። ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ኣተኩሮ ብምግባር ዝተፈላለዩ ይበቕዑ ዝበልናዮም መደባት ናብኹም እነቕርበሉ መደብ እዩ። ሓደሽቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶታትና ተኸታቲልኩም ርእይቶኹም ኣብ ሳጹን ኮመንት ኣስፍሩልና። ሰናይ ምክትታል ንትሕዝቶ ሲነማ ሰመረን መደብ ከም ዝውን ኣሎን። መፍረ ጨው ሓሊባይ ኣብዛ ዓመት 100,000 ቶን ጨው ከፍሪ መደብ ኣውፂኡ። ኣብ 2016 ምውዳድ መፍረ ጨው ዝጀመረ ሓሊባይ ካብ 64 ሄክታር 20,000 ቶን ኣፍሪ እኳ እንተነበረ፣ በቲ ዝተኻየደሉ መጽናዕቲ ልዕሊ እዚ ከፍሪ ከም ዝኽእል ስለ ዝተረጋገጸ፣ ሎሚ ዓመት 100,000 ቶን ጨው ከፍሪ መደብ ኣውፂኡ ከም ዘሎ ኣካየዲ ስራሕ ናይቲ ትካል ኣቶ ነጋሲ ጎይትኦም ሓቢሮም። መፍረ ጨው ሓሊባይ ንመፍረ ጨው ሳሊና ንምትካእ ተባሂሉ ብመሰረት 1997 1998 ማንደርስታን ዝተባህለ ትካል ብዝተኻየደሉ መጽናዕቲ ከም ዝተሓረየ ዝገለጸ ኣካየዲ ስራሕ ናይቲ ትካል ኣቶ ነጋሲ ጎይትኦም፣ ኣብ 2016 እቲ ፕሮጀክት ምስ ኩባንያ ሳዋ ብምትሕብባር ብዙሕ መሰናኽላት ድሕሪ ምሕላፍ እቲ ግራውቲ ጨው ከም ዝተዋደደ ሓቢሮም። ኣቶ ነጋሲ ቀጺሉ፣ መፍረ ጨው ሓሊባይ ካብ 3,800 ሄክታር 1 ሚልዮን ቶን ጨው ከፍሪ ብቕዓት ዘለዎ ቦታ ምዃኑ ገሊጹ። ነዚ ዓቕሚ ኣብ ግምት ዘእተዉ ኣካየድቲ ናብቲ ናይ 200,000 ሄክታር መደቦም ይጓዓዙ ከም ዘለዉ ድማ ይሕብር። ኣቶ ነጋሲ ኣብዛ ዓመት 200 ሄክታር ግራት ጨው ብምድላው 100,000 ቶን ጨው ከፍሪ ንዝብል መደብ ኣውፂና ከም ዘለና ብምባል፣ ዕላማ ትካሎም ናብቲ ቅድሚ ወራር ወያነ ኣብ 1998 80,000 ቶን ጨው ንሰደድ ብምልኣኽ 3 ሚልዮን ዶላር ናብ ቁጠባ ሃገር ኣታዊ ገይሮምሉ ዝነበሩ ደረጃ ክምለሱ ትጽቢት ከም ዘለዎም ሓቢሮም። ግራት ሓሊባይ ኣብ 800 ሄክታር ክሳብ 400,000 ቶን ዝበጽሕ መጠን ጨው፣ ኣብ 3,800 ሄክታር መሬት ድማ ክሳብ 1 ሚልዮን ቶን ጨው ከፍሪ ብቕዓት ዘለዎ ስፍራ እዩ። ኣካየድቲ እዚ ትካል ድማ ጨው ኣፍርዮም ብምሻጥ ኣብ ቁጠባ ሃገር እጃሞም ከበርክቱ ዕላማ ከም ዘለዎም ይሕብሩ። ኣቶ ነጋሲ ወሲኹ፣ ብዘይካ ጨው ከም ኮስቲክ ሶዳ፣ ሶዳ ኣሽን ክሎሪንን ዝኣመሰሉ ነገራት ንምትእትታዎም ቀዳምነት ሂቦም ይሰርሕሉ ከም ዘለዉ ሓቢሮም። ኣብ ኢንዶኔዥያ ክልተ ፓይሎት ኣብ በረራ እንከለዉ ንፍርቂ ሰዓት ደቂሶም። እዞም 153 ተጓዓዝቲ ጽዒኖም በረርኦም ዘካይዱ ዝነበሩ ፓይሎት 28ን ከምኡውን 32ን ዝዕድሚኦም ኮይኖም፣ እቲ ወዲ 28 ዓመት ፓይሎት በዓልቲ ቤቱ መናቱ ቆልዑ ብምግልጋላን መንበሪ ቤት ብምቕያሩን ድኻም ከም ዝፈጠረሉ ብምግላጽ፣ ኣብ ግዜ በረራ ክድቅስ ከም ዝኸኣለ ተሓቢሮም። ብመሰረት ዝተዘርግሐ ሓበሬታ፣ እዛ ነፋሪት መንገዲ ኣየር ባልቲክ ኮይና ካብ ማዕርፎ ነፈርቲ ሃታ ተበጊሳ ናብ ርእሰ ከተማ ኢንዶኔዥያ ጃካርታ እያ ትምለስ ነይራ። ሃገራዊ ኮሚተ ድሕነት ኢንዶኔዥያ ኣብ ዝዘርግሖ ሓበሬታ እዞም ኣብረርቲ 10.9 ኪሎ ሜተር ምስ ሓኸሩ እቲ ወዲ 32 ዓመት ኣብራሪ ነቲ ወዲ 28 ዓመት ተሓጋጋዚኡ ነፋሪት ክእዝዛ ብምሕባር ቀማ በለ። ቅድሚኡ መዓልትታት ዘየዕረፈ ተሓጋጋዚኡ ድማ ደድሕሪኡ ቀማ በለ። ድሕሪ ፍርቂ ሰዓት ብር ተበሉ ነፋሪት ካብ ልክዕ መስመራ ወፂኣ ጸኒሓቶም። እዞም ኣብ በረራ ዝደቀሱ ፓይሎት ነፋሪቶም ብድቅሶም 241 ማይልስ ተጓዒዛ። ዕድል ግበሩ ኢልዎም፣ ግን ዝኾነ ሓደጋ ኣየጓነፎምን። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ መደብ ከም ዝውን ኣሎ። ናይ ሎሚ ትሕዞና ቅድሚ ምዝዛማ ምቕሽሽ ሲነማ ሰመረ ወስ ክንብለኩም። ናይ ሎሚ ምቕሽሽ ሲነማ ሰመረ ናብ ማርቨል ስቱድዮ ክንወስደኩም። ማርቨል ፈጣር ሱፐር ሂሮ፣ ብላክ ፓንተር፣ ስፓይደርማን፣ ኤክስማን፣ ሃልክ፣ ብሌድ ወዘተ ዝብሉ ኣስማት ፊልም ንከታተል ሰብ ሓደስቲ ኣስማት ኣይኮኑን። እዞም ጠባያት ፍርያት ማርቨል ስቱድዮ እዮም። ማርቨል ከመይ እዩ ኢልና ኣብ ዝዳህሰስናሉ ሓፂር ድሕረ ባይታ ናይዚ ትካል ረኺብና ሃየ ንከታተል። ማርቨል ስቱድዮ ካብ 1993 ክሳብ 1996 ማርቨል ፊልም ተባሂሉ ዝፍለጥ ዝነበረ ኮይኑ ኣብ ሕቡራት መንግስታት ኣሜሪካ ተወሳኺ ትካል ዋልት ዲስኒ እዩ። ማርቨል ኣብ ናይ ማርቨል መፅሓፍ ኮሚክ ካብ ዝርከብ ጠባያት ተመርኪሱ ፊልምን ናይ ቴሌቭዥን መደባትን ዘፍሪ ትካል እዩ። ማርቨል ካብ 2008 ጥሪ 28 ፊልም ከፍሪ እንከሎ ካብ 2021 ድማ ሸውዓተ ተኸታተልቲ ናይ ቴሌቭዥን ምርኢት ኣፍርየሎም። ኣብ 2021 ዝፈረየት ዋት ኢፍ እትብል ፊልም ናይዚ ትካል ቀዳመይቲ ኣኒሜት ፊልም እያ። ማርቨል ዘፍረዮ ፍርያት በቶም ዝፈጠሮም ጠባያት ሉል እዩ። እዞም ጠባይ ምሕር ብዘደንቑ ጀጋኑ እዩ ዝለለ። እዞም ጠባይ ንዘይከኣል ዝኽእሉ፣ ንዘይፍታሕ ዝፈትሑ፣ ኣብ ገለ እውን ዝቐትሉ እምበር ዘይቅተሉ እዮም። ማርቨል ካብ 1990ታት ኣትሒዙ ዝእክቦም ዝነበረ ጽውጽዋያት ኣፍሪቃ ተበጊሱ ዘፍርያ ፊልም ብላክ ፓንተር ኣብ ኣፍሪቃ ምሉእ ብምሉእ ተፈታዊ ክትገብሮ ዘኽኣለቶ እያ። እዚ ፊልም ከም ምሕር ጅግና ማለት ሱፐር ሂሮ ንሓደ ኣፍሪቃዊ ጌራ ብምዕያያን ካብ ዳይሬክተራ ጀሚርካ ብርክት ዝበሉ ዓየይቲ ኣፍሪቃውያን ብምዃኖም ብዓንደ ርእሱ እውን እቲ ዛንታ ዛንታ ኣፍሪቃ ብምዃኑ ተፈታዊት ክገብራ ክኢሎም። ብርክት ዝበሉ ህቡባት ሰባት እውን ነታ ኣብታ ፊልም ዘሎ ኣገባብ ሰላምታ ክጥቀምሉ ይረኣዩ ኣለዉ። ማርቨል ስቱድዮ ዳርጋ ዓመታዊ ምሕር ጀጋኑ ጠባያት እናፈጠረ ዝግስግስ ዘሎ ትካል እዩ። ኣብ ቀርቲ ፊልም ብሓደ ጠባይ ምስትምቓሮም ከይወድኡ ካልእ ጠባይ ብምምጻእ እንጀርኡ የሰስን ኣሎ። እንተኾነ ማርቨል እቶም ዝፈጠሮም ጠባያት ውሱን መንነት ዘለዎም ብምዃኖም ብተጣበቕቲ ዓሌት ጾታ ተሓማይ ካብ ምዃን ኣይበኾራን። ዝኸበርኩምን ዝኸበርክን ተኸታተልቲ ሲነማ ሰመረ መደብ ከም ዝውን ኣሎ። ላይክ፣ ሳብስክራይብ፣ ሼር ግበሩ እናበልና ናይ ሎሚ ትሕዝቶና ኣብዚ ክንዛዝም ኢና። ሓሳባትኩም ፈሊጥና መደባትና ክነመሓይሽ ርእይቶኹም ኣብ ሳጹን ኮመንት ኣስፍሩልና። ብሩኽ ቀነ።